ካብ ነገድ ኣሴር ሃና እትበሃል ጓል ፋኑኤል ኣዝያ ዝኣረገት ነቢይት ነበረት። ካብ ድንግልናኣ ሒዛ ድማ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤት መቕደስ ከይወፀት ከዓ ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳ እውን ሽዑ ናብኡ መጺኣ ንኣምላኽ ኣመስገነቶ። ነቶም ምድሃን ኢየሩሳሌም ዝጽበዩ ኩሎም ከዓ ብዛዕባኡ ተዛረበቶም። ከምቲ ሕጊ እግዚኣብሔር ዝእዞ ኩሉ ምስ ፈጸሙ ንገሊላ ናብ ናዝሬት ዓዶም ተመልሱ። እቲ ህፃን ዓበየ፣ ጥበብ መሊእዎ እውን ደልደለ፣ ጸጋ ኣምላኽ ድማ ኣብኡ ነበረት።